كبرات تغطاتلتي مدبر ساتلايت تلفزيون إيريسات نجر إيرتران أمريكان كسمبر ديو زبل حدا مدب حزنا لكم قريبنا لنا نمكت تالو بخبري نعدم تقهات مسانا بمهلاوكا شتل نمسكنكا شتل أناون كمت لموجود دسيلون تخلاي تقهات لما عنتي بزعبا بوليتيكاوي خونتات قرن أفريقيا بفلاي نايزي جحيرو زمعبلا خونتات أمانغو أمريكان إيرتران كل الزاربي زحسب زلخو كم زمسلني وول ستريت جورنال يا أب مانغو خلتين فتناتات كم زلو تبتي بازلا بزعبازي نغترد أن أي عدي مكا زلخو بزعبازي زينا زي انت كتب لنا تخل شتل صبق كلمة عسرت معلتين أمريكان إيرتران ملكيتو أبو وول ستريت جورنال وصينيرو ولا كوا زقرم انت زي كونه أقداسيو أبو خمس تقصو منستري وصاي قداي إيرترا عثمان صالحن أمريكاوي فلي الأخ أب أفريقيا ماسال بلوسن كم تزاربيو أقدمو مجمبريا أب مسكرم زحلف عمت أب نيويورك دحيرم دما أب تحساس أب كايرو تراخيبم نيرم علامو أمونغو أني حوار مرردا أنه هلو نمقررابيو أبزي انتا يزولو أمريكا بولكا أب قلن تكالاتن إيرترا زقبرتو أقراتاتالو نابنت بمخنيات مسنات زرق كوينات تقراين كم اون اتشكان زملقو متحسب أوي مسالات أب إيرترا بزخونه بعين أمريكا تراي انترينايو بفلاي دحير خوينات إيران حدش أسلالفالو قماقم قيع بحري وحسن بمقبار بتصابو وباب إيل مندب إن نقداوين تفتات كفوت مقباريو أمريكا أوروبان تشاينان أبز متصابو وإن زمركوسا أب يمن زلو حوتي إن زيبوتا سقاتيوم عسبن باز عندما نقيع بحرن نتمتصابو بو نمكتتالن وحس زخونو متحللاف مراقب نقد نخهلون أقدستيوم إزي حدا خابت أمريكا مش إيرتران خط الزرارب زقبرا يمثلني قن حدا تفلطو زلكا إذا مقرراب كلمة خينات إيران يجمرو سلازي ننوح زعلميو خينات إيران أقولي حوات رايو إزي أكال نايتي قماقم كأيح بحري ناي مقوطتار وددريو نقابلنات روسياويان ولا قوا وعلة طفقات انتخونا أب بورت سودان حيدي بحري كمسرتو يفتون اللو كالوت ونكم او يولادرو اللو أمريكا ون عبللا نايتن هاقرات عرب زي كونا أب قماقم كأيح بحري خطوحس تفتنا الله برقت إذن قرن إسرائيل زي شاقل أيو أبتحدج أفناي كأيح بحري ربحان محسن سومالي لاند أفلوتو هبايا قن انت يقات مالو نمقنزاب كله بترتامر أي دلي اتي أب مونغو أمريكان إيرتران استقبرنا ناي مجرش تأخيبا قبتيا أساليتاتو أبزي كاب نويح جزيئات حزو زكايل زلو صوتا دما ناتا ترالو أب مونغو إيرتران إثيوبيان كوينات انتتلعلون برقت ناب إيرترا اياكتوغن كمتي بزحات زبلو دريت قبتي إثيوبيا خيت الرقاقايو مغنياتو بمولا عقما نتعابي قدب نخطك أملو كم اون تزيادة نقبتي زفرحا إثيوبيا بسممع يخون بخالق ودب عسب كي تحزيو مغنياتو باب إيل مندب بمقود تصار متاون موسئن كيح بحري بمحاز نمنشي فلقنيل ون كي تقوطات رأيو قبتي مئتي خام مئتي أبزن كل التماياتيا نقود طبا حرشان نهلاوي عن تمركوس سلازد خمز مسلني قبتي أمريكا أبزو ولدرزي نابتناتن دنب ملوء بملوء كتب بليا دليتا بزحات هاقراتون مس إيرترا وي مس إثيوبيا إن زوقنا زلوا تقهات بزحات هاقراتن دليتاتن يوم من البات نقل هاقراتن ربحاتاتن أب كيح بحرن نملسون خون أجيقن أب إيرتران أمريكان نتوكر اتمكر رابع عود زخونا يمسلكان سلمنتاي شتل صبغ أبز حالفة 25 30 عامت بفلاي دحرخونات شحن 990 شومنتن كل التشحن بزحات هاقراتن أكاراتن نيسياس كقربقو أبقون نكخونن نيرترا دما حران كفتن خقبرا فتنانين قن كلن فشلن اتفتنا بزيادة كاب حبرات أوروبا وي هاقرات أوروبا يتسانيحو نقابلنة نوروي متقاسي كال كلهم فشلهم أبز قرب أوان أب زحالفة خلطة والحيوون مزدر رابات حبرات أوروبا رينا نيرنا سويدن بقدامنا كابتناك المحجي أتحاحز أبز تفلي نخونتات داويتي ساق اتزنوحة عامتاز تأسر بمقوساي نزح اللي الشقمتي تمرحلا نيسياس أفوركين مزدر راب دما يفتنو اللو برقز كفش اليوم مغنياتو بزوح جزي استفتنايو من البات أمريكا بزتفلي دليتيات متزلا أبز جزيزي إيرترا حراناي مقبار تقداس نتي بلان اتي زقدسوم أبز ركب استراتيجيكاوي ربحايو وحسنا زلو من قد بحري من البات إذن أمريكا خطأ ما يخليو مغنياتو إسياس كسومعو زخل سلازخونا قن بزحات شقرات كهلو يخول يوم بمجمريا إسياس أبها هلو خعر اللو مغنياتو زحالفة 25 عامتات أمريكا 5 سنين قداميتي تلاقيتنا إيرترا الأولى ناتنتن كم أول معبالة زيت للجير يو خقربات صنيحو إسياس ناب سلطان كابزمت نهزب إيرترا زقات أمو خيناتن سقاين بسنك أمريكان إثيوبيان كم زخونا يو كنقرو صنيحو
ስለዚ ኤርትራን ኣሜሪካን ተተቀራሪበን ኢሳያስን ህዝቢ ኤርትራ ንኽረድኦ ከሸግሮ እዩ ሕቶታት ክምልስ ኣለዎ ከመይ ኢሉ እዚ ከቢድ ጸላኢ ህዝቢ ኤርትራ ፈታዊ ኢሳያስ ኮይኑ ንህዝቢ ኤርትራ ኣዕሽዎ ድዩ ነይሩ እቲ ኩሉ ነቲ መወዳእታት ዘይብሉ ሃገራዊ ኣገልግሎት ኩናት ስደት ዝወሃብ ዝነበረ መምኽኔታታትን መግለጺታትን ሓሶት ድዩ ነይሩ ኣሜሪካ ቀዳሚት ጸላኢት እንተዘይኮይና ስለምንታይ ህዝቢ ኤርትራ ነዚ ኩሉ ብድሆታት ይሓልፎ ከም ዘለዉ ኢሳያስ መብርህ ክህበሉ ወይ ካልእ ምኽንያት ከቕርበሉ ዘገድዶ ከቢድ ጉዳይ እዩ ሓቂ ንምዝራብ እዚ ጉዳይ ንኢሳያስ ዝኸብዶ ይመስለኒ እቲ ካልኣይ ምስ ኢትዮጵያ ዝህሉ ዝምድናታት እዩ ኣሜሪካን መሓውራት ጸጥታኣን ስለያኣን ኢትዮጵያ ኣብ ቀርኒ ኣፍሪቃ ከም መሻርክቲ ክትከውን ይደልይዋ እዮም ኣብቲ ዞባ እታ ዝዓበየ ወተሃደራዊ ዓቕሚ ዘለዋ ተዋሳኢት እያ ስለዚ እቲ ኣብ መንጎ ኤርትራን ኣሜሪካን ዘሎ ዝምድና ሙሉእ ንኽኸውን ምስ ኢትዮጵያ ዘሎ ዝምድና እውን ክመሓየሽ ኣለዎ ዝብሉ ኣለዉ ንኣብነት ኢትዮጵያ ዓሰብ መታን ክትጥቀመላ ኤርትራ ክትዘራረባ ኣለዋ ኢሎም ዝሓቱን ኢሳያስ ነዚ ኣካል ናይቲ ምቅርራብ ክገብሮ ዝኽእል ኣይኮነን ዝብሉን ስለዚ ሓቂ ሓይሽ እዚ ሙሉእ ዝኸውን ኣይመስለንን በዚ ድማ ከይተጀመረ ዝፈረሰ ዝበልክዎ ብተወሳኺ ገለ ካብቲ ዘለና ሓበሬታ ኢሳያስ ንልኡኽ ኣሜሪካ ካብ ዓቕሙ ንላዕሊ ጠለብ ብምምጻእ ነቲ መስርሕ ኣበላሽዎ እዩ እቲ ልኡኽ መጠኑ ከም ዘይኮነን ርክብ ምስ ፕሬዚደንት ወይ ወፃኢ ጉዳይ ሚኒስተር ክኸውን ከም ዝደልን ነጊርዎ እዚ ድማ ብትኽክል ኢሳያስ እንታይ ከም ዝመስል ኣርእይዎም ኣሎ ካልእ ቅድሚ 2 ዓመት እዩ መስለኒ ኣብ ኤርትራ ዝነበረ ኣምባሳደር ኣሜሪካ ኣብቲ ሃገር ን3-4 ዓመት ጸኒሑ እዩ ተሰናቢቱ ብድሕሪ እዚ ኣብ መጽሔታት ኣገዳሲ ጽሑፍ ኣቕሪቡ ኤርትራ ክመጽእ ከሎ እቲ ዘሎ ሽግር ክፈትሐ ኢሳያስ ከም ዘቀራርበና ክገብር ኢሉ እዩ መጺኡ ድሕሪ 3-4 ዓመት ግን ኩሉ ዝኸድናዮ ፍሽለት እዩ ነይሩ ይብል እዚ ተመክሮ ናይ ኩሎም እቶም ኣብዚ ውሽጢ 25 ዓመታት ኣምባሳደር ኣሜሪካ ኮይኖም ኣብ ኤርትራ ዝተመዘዙ እዩ ካብ ነንሕድሕዶም ኣይመሃሩን ድዮም ናባና ክነቕርቦ ኢና ፍትሓዊ እሙን መሳርሕቲ ክንገብሮ ኢና ኢሎም እዮም ብትምክሕትዮም ዝመፁ ብዝኾነ ኣብዚ ዝሓለፈ 30 ዓመት ንኢሳያስ ዝኣምን ከምዘየለ ኢና ተማሂርና سعودي أمريكا تشاينا روسيا ولاون هزبي إرترا زأمنو يلن تقهات بتخكل نتزقبر زلو مقرراب كهلو زخل عنكفاتات قليت كايولخا جن بمنصر إرتران إسياسن نتهزبي مأمان كخبديو إلكا بقللو لقرات تغييروم يم كبلدو أيكلن كلت أبنتات كبكا بإثيوبيا حدي سقات متينالو إثيوبيا خوركومي إلى تفرارحنا لا سلازي ولاو أب أمريكا قريتات انتهلونا دقافي اللي نايو زعابيت سلايتنا إثيوبيا سلازلاتنا إنا مس أمريكا تعاريقنا كم أون إذا حدش سرعات ترامب نتي أقدمهم زنبرو مراحتي كاب إرتراز تلبوز نبرو أي تقلبنيو ترامب كم جزائي دليتاتو كتجبرز دلي أيكونن حدش جزيئنا أتينا زلنا دو قبل أيكلن شتل هو كم زمسلني كم أخبل يخاليو جدليو إلوام كخيل يخاليو مغنياتو إرتراويان أب منجستي دمتي باللومن أزجن فليز بلاي مسلني كم تزقدم أيكونن نعسرتات عمتات نزخون أب إرترا زجات أمتريو نأمريكا أيو خصات أنيحو ترديكا بزعبا أزيو عبي بهاجرن سرعات درجة خطرخ سنحزان تاينا نزارب زلنا نزعبي ترخا نملاي نعو زمتن مغنيات حسكا متعلقا أزجن إسياس أيكا ألونيو أيكون كنز بلكا زلخو جن عبي بدهولو جن انتاي كقدسو مغنياتو هزبي إرترا أبت منقستي دمتي يبولون جن كالوت أبت زوبا مسؤوس أنحاكم بعد روسيان كالوتن زي متعام كفتر يخيليو تقهات أب كايرو أب مونغو أمريكان إرتران مزرراب نيرولكا إذا دما قبسي قدامي تتواسعيت مخانا يردعنا سلازي أمريكا أب قبسين إرتران تمركوس انتخوينا سلمنتاي أب إثيوبيا تقداس النتير لي شتل هو قبسي أبزي زوبا بوتهدراون تسأتاون كنوتات تاناي كربا محازا أمريكا بدحر إسرائيل نسايات السرع أمريكا دما أب مونغو زنكل تعبيت محازوتان تختلتن زلو ميزان كتم عراري اللوا إسرائيل سوماليلاند إثيوبيان إماراتن بمخان حدا خابتهم كل تعبيتي ترنافتات أبقماقم كيح بحريين بتحد وغن دما قبطن إرتران سعودي تركبنا اللوا نا أمريكا بقلتي ناب وغن قبطن إرتران مبال يبدها إيو مغنياتو إسرائيل بأنصار الله إسرائيل دماغها قلت إن العلي أبو وشتاوي محدر أمريكا زبلت تسمع عنتها اللوا أبزو زباون هلاونتان تلوان اندعابي يخيد اللو سلازي إنت أبو مانغو إرتران أمريكان زلو مقرراب كتلويو تقهات اسكشتل نسمعتنا برهالهم سبسلطان أمريكان إرتران كرخبو خلو أتوم زي سمام علم انتايوم أقدمك أمريكا بسنكي قل سبسلطان إرترا أب تقرأي أب مدفع زرقي بمستافو من كم أون أب إرترا حساب كان أي مقلات ناس إنت بمعفانو من إقلاقيرات اللانيرا حجيقن ترامب أب حساب أي مقلات ناس إنت زقدة سايكونن كم أون نفلت إنا أب تقرأي زقات أما كم زي قدسهم أب مودعتو ربحات رايو كوينوز سمعني سلازي كزراربو كلو انتا يومتهم كررادو لهم زي كولو قديات
ሸትል ከምቲ ትፈልጦ ብዛዕባ እዚ ንዝርርብና ዝኸውን ምስጢራዊ ነገር የብለይን ነይሩኑ ተዝኸውን ደስ ምበለኒ እቲ ዝርከብ ሓበሬታ ንኸምዚ ተሓቶ ዘለኻ ዝኸውን ዝርርብ ኣይኮነን ርግፀኛ ይኮንኩን ግን ግምት ንኽእል ኢና ምሳኻ ይሰማማዐ ኣሜሪካ ንምጥሓስ ሰብኣዊ መሰላት ብቐዳምነት መዘራረቢ ኣይትገብሮን እያ ዋላ እኳ ንኣብነት ብዙሓት ናይ ኣምልኾ ቦታታት እንተተኣገዱ መራሕቲ ሃይማኖታት እውን እንተተኣስሩ ግን እዚ ካብቶም ናይ ዝኣካል ዝኾኑ ኣሜሪካውያን ንትራምፕ ድጋፍ ኣይከርክቦን እዩ እዚ ኣሸጋሪ ይመስለኒ ኤርትራ ኣብቲ ምስ ኣሜሪካ ትገብሮ ዘላ ርክባት ግድስቲ እንተኾይና እነዚ ብኸመይ ክትፈትሖ እያ ካልእ ከም ዝመስለኒ ኣሜሪካ ክልቲአን ሃገራት ኤርትራን ኢትዮጵያን መታን ክጥቀማ ንኤርትራ ዝምድናኣ ምስ ኢትዮጵያ ንኽተመሓይሽ ፀቕጢ ክትገብረላ ትኽእል እያ ኣብ መንጎ ክልቲአን ናይ ንግዲ መስመር ክኽፈት ኢትዮጵያ ወደባት ኤርትራ ክትጥቀመሉ ክልቲአን ሃገራት ድማ ክረብሓ እዚ ግን ኣብ ባይታ ዘሎ ኩነታት ኤርትራን ትግራይን ካልኦት ቦታታት ኢትዮጵያን ርኢኻ ዝከኣል ኣይመስለንን በዚ ድማ ኣብዚ ርክባት ትስፉ ዘይኮንኩ ትግሃት ጽቡቕ ስለምንታይ ተስፋ ከም ዘይገበርካሉ ብስርዓት ኣነፂርካ ቐሚጥካዮ ኣለኻ ግን ኣብዚ ግዜ እዚ ብወገን ኢትዮጵያ ላዕለዎት ሰበስልጣን እታ ሃገር ብስምምዕ ይኹን ብሓይሊ ወደብ ዓሰብ ብህፁፅ የልድየና ኣሎ ይብሉ ኣለዉ ስለዚ እዚ ናይ ወደባት ጉዳይ ብኸመይ ኣብቲ ናይ ኤርትራን ኣሜሪካን ርክባት ክሕቆፍ ይኽእል ኩሉ ናይ ኢትዮጵያ ነገር ኣብኡ ዝኣትወሉ መንገዲ ኣሎ ዶ ሸትል ጽቡቕ ንሱ ምናልባት ሓደ ካብቶም ምምሕዳር መንግስቲ ኣሜሪካ ዘለዓሎም ወሰንቲ ጉዳያት ክኸውን ይኽእል እዩ እቲ ምዝርራባት እንተቐፂሉ ምናልባት ኢትዮጵያ ንምጥቃም ወደብ ዓሰብ ዝምልከት ትዘራረበሉ ዕድል ይህልዋ ይኸውን ግን ከምቲ ኢትዮጵያ ትምነዮን ወተሃደራዊ ዘይኮነ ንንግዳዊ ንጥፈታት ሕጂ እውን እንታይ ከም ዝተባሃሃሉን እቲ ርክባቶም እውን ይቕፅላሎ ዶ የለን ሓበሬታ የለን ኣብዚ ቀረባ ግዜ ከም ዝሰማዕኽዎ ግን ብሰንኪ ኢሳያስ ኣብ ልዕሊ እቲ ልኡኽ ዘርኣዮ ትዕቢት ዝተቋረፀ ይመስል ትግሃት ክተስፍሖ ትኽእል ዶ ኣብኡ እንታይ ይጋጢሙ ሸትል ብወግዒ ዘይተረጋገፀ እዩ ግን ልኡኽ መንግስቲ ኣሜሪካ ሞሳድ ፕሎስ ኣብ ኣስመራ ምስ ኢሳያስ ክራኸብ ኢሉ ሓቲቱ ግን ተቐባልነት ኣይረኸበን ምክንያቱ ኢሳያስ ምስ ንኣሽቱ ልኡኻት ዘይኮነስ ምስ ፕረዚደንታት ወይ ወፃኢ ጉዳይ ሚኒስተራት እየ ዝራኸብ ኢሉ ትግሃት ግን እዚ ምስቲ ኢሳያስ ዘለዎ ኩነታት ኣይገርምን ዶ ምክንያቱ ብሓደ ወገን ብምክንያት ወደብ ናይ ኢትዮጵያ ስጋኣት ኣሎ ብኻልእ ወገን ድማ ኣሜሪካ ናይ ሰላም ኢዳ ዘርጊሓትሉ ኣላ እዚ ኣብ ተስፋ ምቑራፅ ዘሎ ዝተባህለ ኢሳያስ ምምራፁስ ትኽክል ድዩ ወይስ እንታይ እዩ ጋጢሙ ዘሎ ሸትል ኣብ ተስፋ ምቑራፅ ድዩ ዘሎ መን ይኾም ኢልካ ኣብ ዝሓለፈ ዓመታት ኢሳያስ ከም ቀንዲ ተዋሳኣይ ናይዚ ስትራቴጂካዊ ቦታ ምዃኑ እዩ ዝርዳእኒ ካብቲ ናይ ቅድም ብዝበለፀ ኣብ ዞብኡ ይኹን ኣብ ኣህጉራዊ ማሕበረሰብ ብዝሓየለ ተራእዩ ዝፃወት ዘሎ ተስፋ ኣብ ዘቑርፅ እዩ ዘሎ ኣይብልን ኤውሮፓዊ ሕብረት ኣብ ኤርትራ ፖሊስኡ ቀይሩ እዩ ብዙሓት ናይዚ ከባቢ ተዋሳእትን ሓያላት ሃገራትን ወደብ ሓይሊ ባሕሪ ከምኡውን ብኻልእ ሽርክነት ንኤርትራ ይደልያ ኣለዋ እቲ ሓንቲ ስግኣት ኢሳያስ ኢትዮጵያ እያ ወተሃደራዊ ምትእትታው ከይትገብር እንተዘይኮይኑ ኢሳያስ ዞባውያን መሻርክቲ መስሪት እዩ ኢትዮጵያ ከረጋግእዋ ምስ ዘይክእሉ ናይ ኢትዮጵያ ተዋሳእቲ ዝምድና መስሪት እዩ ካብ ቅድም ኣብ ዝሓሸ ኩነታት እዩ ዘሎ ኢለ ይኣምን ትግሃት ካብ ኣርእስቲ ወፃኢ ክኸውን ይኽእል እዩ ከምቲ ዝውረዮ ኣብ መንጎ ኢሳያስን ሕወሓትን ተቃወምቲ ኣምሓራን ከምኡውን ግብፂ ሽርክነት ኣሎ እቲ ኢሳያስ ምስ ኣሜሪካ ይኹን ኢትዮጵያ ተገዲሱ ዘይምዝርራቡ እዚ ብድሕሪኡ ዘሎ ሓይሊ ዝፈጠረሉ ምትእምማን ዶ ይኸውን እዚ ሓቅነት ኣለዎ ዶ ሸትል ርግፀኛ እየ ተኽላይ ካባይ ንላዕሊ ብዛዕባ ጽምዶ ትፈልጥ ኢኻ ብዝኾነ እዚ ሓድሽ ካብ ናይ ኣዲስ ዓለም ዝተረኸበ ቃለ መጠይቕ ኣሎ ላዕለዋይ በዓል ስልጣን ሕወሓት እዩ ኣብ መንጎ ኤርትራን ሕወሓትን ህዝቢ ንህዝቢ ጥራይ ዘይኮነ ወተሃደራዊ ምትእስሳር እውን ምዃኑ ኣረጋጊጹ ከምኡውን ኣብ ትግራይ ንፈልጥ ኢና ወተሃደራትን ስለያን ከም ዘለዉ ኣብ መንጎ መርሕነት ሕወሓትን ኣስመራን ዝርርባት ከም ዘሎ ዝሕብሩ ፀብፀባት ድማ ኣለዉ ሕወሓት ኣብ ዝቐረባ ግዜ ብዙሕ ሓተታ ሒዛ መፅያ ነይራ ምስ ኩሎም ጎረባብቲ ሃገራትን ህዝቢ ኢትዮጵያን ምሕዝነት ከም እትደሊ ሓቢራ ብርግፅ ርትዓዊ ነጥቢ እዩ ትግራይ ምስ ኩሎም ኣብቲ ዞባ ዘለዉ ተዋሳእቲ ሰላማዊ ዝምድና ምግባር የድልያ ኤርትራ ሱዳን ኣምሓራ ኣዲስ ኣበባ እውን ከይተረፈ ግን ምስ ኩሎም ኣብ ሓደ ግዜ ሰላም ምግባር ዝከኣል ኣይኮነን ምክንያቱ ኣስመራን ኣዲስ ኣበባን ኢሎም ኣብ ክልተ ዝተጎጀሉ ስለ ዝኾኑ እቲ ነገር ከይዱ ኤርትራ ትግራይ ፋኖ ምናልባት ኦነግ ኩነታዊ ምሕዝነት ገይሮም ኣለዉ ንኣዲስ ኣበባ ድማ ዘይነዓ ስግኣቱ ኮይኑዎ ትግሃት ገለ ምኽንያት ናይቲ ኢሳያስ ኣብቲ ምስ ኣሜሪካ ዘሎ ዝርርብ ውዕውዕ ድሌት ዘይምርኣዩ ትግራይን ካልኦት መጻምድቲ ኣለውን ኢሉ እዩ ትግራይ ምስኡ ዝተጻመደት ውዕል ፕሪቶርያ ስለ ዝተራሕርሐ እዩ ውዕል ፕሪቶርያ እንተዝትግበር ትግራይ እውን ኣብቲ ፌደራላዊ መንግስቲ እንተትሕቆፍ ነገራት ምተቀያየሩ ነይሮም ስለዚ ምትግባር ውዕል ፕሪቶርያ ንረብሓ ኣሜሪካ እውን እዩ ነይሩ ምክንያቱ ኢሳያስ ምርጫ ስኢኑ ምስ ኣሜሪካ ክዓረቕ ምደለየ ግን ኣሜሪካ ንምትግባሩ ትደፍእ የላን ስለዚ እዚ እንታይ ማለት እዩ ሸትል እወ ብርግፅ ድሕሪ ፍሽለት ውዕል ፕሪቶርያ እዚ ሕጂ ንሪኦ ዘለና ብፍላይ ኣብ ትግራይ ሓድሽ ስትራቴጂ ሓደስቲ ጽምዶታት መፅዩ ብዛዕባ እዚ ኣቐዲመ ብዙሕ ግዜ ተዛሪበ
ግን እንተዋሓደ ህወሓት ውዕል ፕሪቶርያ ብዘይ ምትግባሩ ኣብ ካልእ ኣማራፂ ኣትዮም ከም ዝፍለጥ ኣብ ትግራይ ከቢድ ሰብኣዊ ቅልውላው ኣሎ ንምምሕዳር ጥዕና ትምህርትን ማሕበራዊ ኩነታትን ዝኸውን ባጀት የለን እዚ ድማ ብሓፈሻ ንህዝቢ ትግራይ ይጸልዎ ተማዛበልቲ ኣብ ሕማቅ ኩነታት ኣለዉ ስለዚ ፖለቲከኛታት እቲ ብመንገዲ ውዕል ፕሪቶርያ ዝኸይድ መንገዲ እንተተዓጽይዎም ከምኡውን ድሌት ህዝቢ ዘይማላእ እንተኾይኑ ካልእ ኣማራፂ ምድላይ ተፈጥራዊ እዩ ንሱ እዩ ዝመስለኒ እናተይ ወቐሳ ንውዕል ፕሪቶርያ ሓያል ተግባር ስርዓት ኣይነበሮን ካልእ ብርግጽ እቲ ምቁራጽ ተጻብኦታት ነይሩ እቶም መበገሲ ግጭታትን ዘይምርግጋኣትን ናይ ኩሎም ተሳተፍቲ እውን ኣይተፈተሸን ስለዚ ድሕሪ ውዕል ሓደ ሓቋፊ ዝኾነ ናይ ሰላም መስርሕ ክኽተሉ ነይሩዎም ግን ኣይተተግበረን ስለዚ ኩሎም ተዋሳእቲ ናይ ውዕል ፕሪቶርያ ከም ብሓድሽ ክሰርሑ ኣለዎም ነቲ ኣብ ፕሪቶርያ ዝነበረ ጥራይ ሒዞም ዘይኮነ ንዕኡ ከስፍሕዎ ኣለዎም ኩሎም ተጻባእቲ ንዕኡ ሓድሽ ሓቋፊ ናይ ሰላም ስምምዕ ንንደፍ ክበሃሃሉ ኣለዎም ከምኡ ግን ይግበር የለን ሓደ ውልቃውያን ተበግሶታት ምስ ኦነግ ነይሮም እዮም ግን ፈሺሎም ውዕል ፕሪቶርያ ክነድሕኖ ንኽእል ኣይመስለንን ህወሓት ነቲ ቅድሚ 2020 ዝነበረ ናይ ተኽልል ባይቶ ክመልስዎ እዮም ነቲ ውሳነ መሰረት ገይሮም ድማ ፈጻሚ ኣካል ክመዙ እዮም ነቲ ብታደሰ ወረደ ዝምራሕ ጊዜያዊ መንግስቲ ትግራይ ድማ ከም ዝእለ ይገብሮ እዚ ድማ እቲ ናይ መጨረሽታ ውሳነ ኣብ ልዕል ውዕሊ ፕሪቶርያ ይኸውን ድሕሪዚ እንታይ ይመጽእ ኣብ መንጎ መቐለን ኣዲስ ኣበባን ናብ ኩናት ከይእቶ እንታይ ዓይነት ተበግሶታት ይውሰድ ኣሎ እዚ እዩ መሰረታዊ ሕቶ ካልእ ብሕብረት ኤውሮፓን ሕብረት ኣፍሪቃን ካልኦት መሻርክትን ስክፍታታት ይረኣይ ኣሎ ግን ናብ ጠረጴዛ መጽኦም ንኽዘራረብዎም ተወፋይነት የብሎምን ከምኡውን ናይ ሰላም ስምምዕ ብናይ ደገ ጸቕጢ ጥራይ ዝጸንዕ ኣይኮነን ናይ ሰላም ስምምዕ ውሽጣዊ ድሌት ናይ ክልቲኦም ወገናት ክኸውን ኣለዎ ብመቐለ ይኹን ኣዲስ ኣበባ ሕድገታት ምግባር የድሊ ግን ብክልቲኦም ወገናት ድሌታት የለን ትግሃት ጽቡቕ ፕሪቶርያ ብዝምልከት ብዙሕ ነጥብታት ኣልዒልካ ኣለኻ ህወሓት ውዕል ፕሪቶርያ ሞይቱ እዮም ዝብሉ ብተኸታታሊ ድማ ውሳነታት ከሕልፉ ጸኒሖም ብጉዳይ ትግራይ ዝድግፍን ዝወቅስን ብዙሕ ዘረባታት ተላዒሉ ግን ሓደ ዘይክሓድ ሓቂ ኣሎ ህወሓት ከም ዝብልዎ ኣብዚ ውሳነ ዝበጽሑ ንኩሎም ተዋሳእቲ ኤውሮፓዊ ሕብረት ይኹኑ ኣሜሪካ ተማሕጺኖም ኣቓልቦ ዝገብረሎም ብምስኣኖም እዮም ሕጂ ህወሓት ውሳነታቶም ምስ ሕለፉ እዮም ኣሜሪካውያንን ኤውሮፓውያንን ሻቕሎቶም ዝገልጹ ዘለዉ እዚ ድማ ትርጉም የብሉን እዚ ድማ ንዓይ ምስጢር ኮይኑልኒ እዞም ወገናት ውዕል ፕሪቶርያ ንምፍርራም ብዙሕ እዮም ጽዒሮም ድሓር ግን ፈጺሞም ረሓሪሖሞ ስለምንታይ ምዃኑ ኣይርዳእንን ኣብ ተገባብርኡ ዘይትግደስ እንትኾንካ ንምንታይ ዝኹሉ ወፍሪ እዚ ንኻልእ መዓልቲ ይኹነልና ሓንቲ ናይ መወዳእታ ነጥቢ ብዛዕባ ፖለቲካ ቀይሕ ባሕሪ ብጀካ ኤርትራን ኣሜሪካን ካልኦት ሃገራት ኢልካ ነርካ መን እተን ካልኦት ሃገራት የገድሰና እዩ ኢለን ነዚ ኣብ መንጎ ኤርትራን ኣሜሪካን ዘሎ ርክባት ዝከታተልኦ ብኡ ክንውድእ ሸትል ብርግጽ ገማግም ቀይሕ ባሕሪ ንረብሓታት ተባሂሉ ብትኹረት እዩ ዝርአ ንኣብነት ኣሜሪካን ኤርትራን ኣብ ፖለቲካውን ወተሃደራውን ምትሕብባር እንተበፂሐን ንኹሉ ተራን ኣመለኻኽታን እቲ ከባቢ ዝጸልዎ እዩ ዝድግፉ ክህልውኦም ብገሊኦም ድማ ብተኽታኹነት ዝርአ እዩ ካልእ ክሳብ ሕጂ መራኽብ ንኸይመላለሳ ዝኽልክለን ኩናት የለን ግን ሕቲ እቶም ቀዳሞት ኣብ ገማግም ቀይሕ ባሕሪ ኣስገእቲ እዮም በዚ ናይ ኣሜሪካን ኤርትራን ምቅርራብ ዘይኮነ ብኻልእ መንገዲ ድማ እዮም ክምከቱ ዘለዎም ኤርትራ ናብ ኦምን ተቢላ እዩ ዝኸብድ ኤርትራ ድሕሪ ናጽነት ክሳብ 1993 ሻራይ ነበራን ድሓር ግን ዝያዳ ካብ ናይ ምዕራባውያን ናብ ሩስያን ምብራቕን እንዳበለት ከይዳ ቀዳመይቲ ነቲ ሩስያ ወሪራ ዝሓዘቶ መሬት ዩክሬን ናይ ሩስያ ግዝኣት እዩ ዝበለት ድማ ኮይና ስለዚ ኤርትራ ንሩስያ ኣብ ኣህጉራዊ ኣደባባይ ትድግፋ ዘላ እያ ምስ ምምጻእ ኣሜሪካ ምቅያራት ኣለዉ ከምኡውን ኣሜሪካ ንባዕላ ኣብ ኩናት ዩክሬን ፍልይ ዝበለ ኣረኣእያ እያ ሒዛ ዘላ ስለዚ ትራምፕ ምስቲ ናይ ኤርትራ መርገፂ ኣብ ዩክሬን ዘጋጩ የብሉን ብዝኾነ ኣሜሪካ መሻርክቲ ግብፂ እስራኤል ከምኡውን ስዑዲ ብምዃና ኢሳያስ እውን ተስተኻኺሉ ኣብቲ መስመር እንተኣትዩ ኣብቲ ዞባ ምርግጋእ ክህሉ እዩ ግን ዝከኣል ኣይመስለንን እዚ ቐርኒ ኣፍሪቃ ተረጋጊኡ ይፈልጥን እዩ ኩሉ ግዜ ንዓሰርተታት ዓመታት እንተዘይኮይኑ ንዘበናት መሻርክቲ ምስ ተቐያየሩ እዮም እዚ ድማ ኣካልናቱ ኮይኑ እዩ ዝረኣየኒ ትግሃት ጽቡቕ ሸትል ኣብ ኣኽነ ቋረፂ ኢና ምኽንያቱ ክትከይድ ስለ ዘለካ ግን ጉዳይ ቀርኒ ኣፍሪቃ ኩሉ ግዜ ኣገዳሲ እዩ ንደልየካ ኢና ከምኡውን ንውዕል ፕሪቶርያ ኣመልኪትካ ትብሎ ኣገዳሲ ነገራት ስለ ዘሎ ሙሉእ ብምሉእ እንተዘይተቋሪፁ ካልእ ግዜ ንዛረበሉ ንሎሚ ግን የቐኒየለይ ሓዊኹም ኤቡ ኣዲስ ኣበባ